ሰላምን ጥዕናን ንኩልኩም ተኸታተልተይ ይኹን እንዳበልኩ ናብ ናይ ለማዓንቲ መደበይ ከኣትው ኣብ ናይ ለማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ለማዓንቲ መደበይ ዘድዕሎ ብዛዕባ ናይ ደቂ ኣንስትዮን ናይ ደቂ ተባዕትዮን ናይ ኣተሓሳስባ ኣፈላላይ ክንርኢ ኢና። ብዙሓት ፍቑራት ከምኡ እውን ሰብ ሓዳርን ናብ ጎንፂ ናብ ምፍልላይ ዝኣቱ ጠባዮም ብዘይምፍላጥ ኣፈላላዮም ብዘይምርድዳእ እዩ። ደቂ ኣንስትዮ ዝሓስባሉ ዝዛረባሉ መንገዲ ካብ ደቂ ተባዕትዮ ዝተፈለየ እዩ። ደቂ ተባዕትዮ ግልፂ ዕላል ንመርፅ ኢና። ደቂ ኣንስትዮ ግና ብምልክት ብሰውነተን ብገፀን ኢቭን ድማ ብኮድ እውን ይዛረባ እየን። ደቂ ኣንስትዮ ስምዒተን ንምግላፅ ይዛረባ እየን። ንኣብነት ክትጓንፁ እንተለኹም ቀደሙ ንስኻ እኮ ኣይትፈትወንን ክትብለካ ትኽእል እያ። ንስኻ ድማ ከመይ ኣነ እዚ ኩሉ መስዋዕቲ እንዳኾንኩላ ኣይትፈትወንን ትብለኒ ክትብል ትኽእል ኢኻ። ኮይኑ ግና ንሳ ክትብሎ ዝደለየት ፍቕሪ ትቕንሰለኻ ማለታ እዩ። ስለዝኾነ ኩሉ ሻዕ ከም ትፈትዋ ከም ተሓሊላ ክትገብረላ ትደልዮ ከምኡ እውን ፍቕርኻ እዚ ኩሉ ነገራት ክትነግራ ትደሊ እያ። ልክዕ መኪና ቤንዚን ከም ትደሊ ኣፍቃሪትካ በዓልቲ ቤትካ እውን በቢ መዓልቲ ፍቕርኻ ክትገልፀላ ትደሊ እያ። ካብ አንደበትካ ክትሰምዖ ትደሊ እያ። ደቂ ተባዕትዮ ንስርሖምን ዕዳግኦምን ኣድህቦ እንትህቡ ደቂ ኣንስትዮ ግና ንስድረአን ኣድህቦ ይህባ እየን። እዚ ናይ ተፈጥሮ ኣፈላላይና እዩ። ስለዚ በዚ ነገር እዚ ኣፈላላይን ጎንፅን የጋጥም እዩ። ንስኻ ስርሐይ ስርሐይ ጥራሕኻ ትብል ንዓና ግዘ ኣድህቦ ኣይትህበናን ገዲፍካና ኢኻ ክትብለካ ትኽእል እያ። ንስኻ ድማ ትደኽሞ ትፅዕሮ ኩሉ ነገር ንስድራኻ ከም ዝኾነ ስለትፈልጥ ኣድህቦኻ ኣብ ስራሕኻ እዩ። ስለዝኾነ ደቂ ኣንስትዮ ነዚ ነገር እውን ክትርዳእሎም ኣለክን። ነዚ ነገር እንተገይሩ ንስድርኡ ኣይፈቱን ማለት ኣይኮነን። ነዞም ኣፈላላይና እንተዘይተረዳዲእና ናይ ጎንፂ ምክንያትና ይኾኑ እዮም። ደቂ ተባዕትዮ እውን ንስራሕኩም ኣድህቦ ከም ትህብዎ ንስድራኩም እውን ኣድህቦ ግዘ ክትህቡ ኣለኩም። እቲ ካሊእ ንሪኦ ኣፈላላይና ድማ ደቂ ኣንስትዮ ዝፀንሐ ኩሉ ነገራት እውን ኣብ ኣእምሮአን እንዳመዝገባ ይሕዝኦ እየን። ደቂ ተባዕትዮ ድማ ኣብ ቅድሚኦም ዘሎ ነገር ጥራሕ እዩ ኣድህቦ ዝህብዎ። እዚ ድማ ኣፍቃሪትካ ወይ ድማ በዓልቲ ቤትካ ክትበኣሱ ክትጓነፁ እንተለኹም ዝፀንሐ ንስኻ ዝረሳዕካዮ ነገር ኣልዒላ ክትዛረበካ ትኽእል እያ። ንስኻ ግና ፈፂምካ ዘይክትዝክሮ እውን ትኽእል ኢኻ። ስለዝኾነ ደቂ ኣንስትዮ ኣድህቦ ዘይወሃበን እንተኮይነን ክትጓነፁ ክትበኣሱ እንተለኹም ዝሓለፈ ዝፀንሐ ነገር ኣልዒለን ክዛረባ ይኽእላ እየን። እዚ ማለት ግና ኣይትፈትወካን ወይ ድማ ተቐይማትካ እያ ማለት ኣይኮነን። ፍቕሪ ቀኒስካ ኣለኻ ኣድህቦ ኣይትህባን ዘለኻ ማለት እዩ። ስለዝኾነ በቢ መዓልቲ ነፍቃሪትካ ንበዓልቲ ቤትካ ፍቕርኻ ክትገልፀላ ፍቕሪ ክትህባ ኣለካ። እቲ ካሊእ ዘለና ኣፈላላይ ድማ ደቂ ተባዕትዮ ፀገም ከጋጥመና እንተሎ ካብዚ ጭንቀት ካብዚ ዲፕሬሽን ምርሓቅ እቲ ብሉፅ ስጉምትና እዩ። ደቂ ኣንስትዮ ግና ኣብኡ ኣብዚ ጭንቀት ኮይነን ብምምያጥ ወይ ድማ መፍትሒ ብምድላይ ኣብቲ ፀገም ክፀንሓ ይደልያ እየን። ስለዝኾነ ሰብኣይን ሰበይትን ኮይንኩም ብሓደ እንዳነበርኩም እንዳሃለኹም ከጭንቐኩም ዝኽእል ዝኾነ ነገር ክፍጠር እንተሎ ንስኻ ቀልጢፍካ ረሲዕኻዮ ወይ ድማ ገዲፍካዮ ፍትሕ ክትብል ትደሊ ኢኻ። ክትጭንቕ ዘይክትደሊ ትኽእል ኢኻ። ምክንያቱ እንታይ እዩ ደቂ ተባዕትዮ ብባህርና ግዘ ሂብና ብምሕሳብ መፍትሒ ክነናደየሉ ንደሊ ኢና። ደቂ ኣንስትዮ ግና በንፃሩ እሺ እንታይ ክንገብር ኣለና ንመን ክነዘራርብ ንስኻኸ እንታይ ትሓስብ ኣለኻ በጃኻ ሱቕ ኣይትበልባ እንዳበለት እያ መፍትሒ ክተናዲ ትደሊ። ኣፈላላይና እዚ እዩ። ስለዝኾነ በጃኽ ግደፍ እንባ ካብ ትብላ ነዚ እንታይ ኢልካያ ንሱ ረሲዕዎ እዩ ባዕለይ መፍትሒ ከናድየሉ እንዳበለት ንነብሳ ተጭንቕ እያ። ወይ ድማ ብዛዕባ ፀገምኩም ምስ ካሊእ ሰብ ተዕልል እያ። ነዚ ከይትገብር እንተደሊኻ በሊ ግዘ ተፀቢና ወይ ድማ ነዚ ጌርና መፍትሒ ከነናድየሉ ኢና ዓጆኺ ኣይትሻቐል ይበላ በጃኺ ግደፍኒ ትብላ እንተኮይንካ ግና ኣድህቦ ዘይትህቦ ስለዝመስላ ዝበለፀ ክትጭነቕ እያ። ምስ ካሊእ ሰብ እውን ነቲ ፀገምኩም ክተዕልሎ ትኽእል እያ። እቲ ካሊእ ንሪኦ ኣፈላላይና ድማ ደቂ ኣንስትዮ ዘሻቐለን ክፍትሐለን ዝደልዮ ፀገም ከጋጥመን እንተሎ ብግልፂ ኣይዛረባን። ንኣብነት ክንዘራረበለና ክትብለካ ትኽእል እያ። ደቂ ተባዕትዮ ድማ ብጣዕሚ ንፀልኦ ነገር እንተሃልዩ ክንዘራረብ ኣለና ዝብል ሓሳብ እዩ። ንኣብነት ነዚ ክትብልዮ እንተለኺ ንሱ ዝሓስቦ እንታይ ገይረ እየ ኣብ ስልከይ
እንታይ ሪኣትለይ ትኸውን ኣዕሩኽተይከ እንታይ ኢሎም ኣይኾኑ እንታይ ከሰሚዓትለይ ትኸውን እንዳበለ ክሻቐል ይኽእል እዩ። ኮይኑ ግና ንስኺ ብዛዕባ ናይ ገዛኹም ሕብሪ ከተዘራርብዮ ደሊኺ ክኸውን ይኽእል እዩ። ስለዚ ክንዘራረብ ኣለና ኢልኪ ካብ ተሻቐልዮ ሕብሪ ናይ ገዛና እንተንቕይሮ እንታይ ይመስለካ ኢልኪ ብግልፂ ጠይቕዮ። ደቂ ተባዕትዮ ግልፂ ዕላል ንፈቱ ኢና። ደቂ ኣንስትዮ ግና ንነገራት ኣጋኒንክን ክንዘራረብ ኣለና እንዳበልክን ክተፀባብቕኦ ትደልያ ኢኽን። ስለዝኾነ እዚ ናብ ዘየድሊ ሻቕሎት ከእትዎ ስለዝኽእል ክትዘራርብዮ ትደልዮ ነገር ግልፂ ኮይንኪ ንገርዮ። እቲ ካሊእ ንሪኦ ኣፈላላይና ድማ ደቂ ኣንስትዮ ዝኾነ ነገር ክዛረባ ክደልያ እንተለዋ ብኣብነት ብገፀን ብምልክት ክዛረባ ይኽእላ እየን። ደቂ ተባዕትዮ ግና ብቃል ጥራሕ እዮም ክሰምዑ ዝደልዩ። ዝኾነ ምልክት ኣርእዩ ከም ዝሓረቅኩ ሕዚ ክርዳእ እዩ ኣይብልን። ደቂ ኣንስትዮ ኢኽን ዝተፈለየ ምልክት ኣርእኽን ስለምንታይ እዩ እንታይ ኮይንኪ ዘይብለኒ ኢልክን ተሓርቃ። ደቂ ተባዕትዮ ብግልፂ ሓሳቦም ናይ ምግላፅ ድሌት እዩ ዘለዎም። ብግልፂ ብቃላት ክንገሮም ይደልዩ እዮም። ስለዝኾነ ሰላማዊ ሓዳር ክህልወኩም እንተደሊኹም ናይ ኣንስትኹም ሳይን ላንጉጅ እውን ክትርድኡለን ኣለኩም። ኩልሻዕ ብቃላት ጥራሕ ክንገረኩም ትፅቢት ኣይትግበሩ። ንገፃ ርኢኻ ምልክታታ ተረዲእኻ ትምልሰልካ መልሲ እውን ኣስተውዒልካ እንታይ ከም ዝኾነት እንታይ ከም ዝደልየት ክትጥይቃ ኣለካ። ሱቂልካ ክትሓልፎ የብልካን። ሱቂልካ ተሓልፎ እንተኮይንካ ብቃላት ኣይነገረትንን ኢልካ ሸለል ትብላ እንተኮይንካ በቃ እዚ ሰብኣይ እዚ ገዲፉኒ እዩ ካሊእ ነገር ጀሚሩሎ ወይ ድማ ብጣዕሚ ንዕቁኒ እዩ ማለት እዩ እንዳበለት ዝበኣሰ ክትሻቐል ትኽእል እያ። ስለዝኾነ በዓልቲ ቤትካ ኩሉ ነገር ብቃላት ዘይክትነግረካ ስለትኽእል ኩነታታ ገፃ ኣዘራርባኣ ኩሉ ምልክታታ ተዓዚብካ እንታይ ኮይንኪ እንታይ ይስምዕ ከሎ እንታይ እዩ ኣሕሪቆኪ ብምንታይ እዩ ከፊኢኪ ዘሎ ኢልካ ጠይቃ ብጣዕሚ ሕጉስቲ ክትገብራ ስለትኽእል ንሳ እውን ኣድህቦኻ ከም ዝረኸበት ክርዳእ እንተሎ ብጣዕሚ ሰላማዊ ዝኾነ ናብራ ይህልወኩም እዩ። ንኣብነት ምስ በዓልቲ ቤትካ ተባይስኩም በቃ ግደፈኒ ክትብለካ እንተላ ገዲፍካኒ ኺድ ማለት ኣይኮነን። ይንፈሰላ ገዲፈያ ክኸይድ ኢልካ ገዲፍካያ ክትከይድ የብልካን። ዝገደደ ክትሕርቃ ስለትኽእል ግደፈኒ ክትብለካ እንተላ ፍቅርኻ ኣርእየኒ ሓልዮትካ ኣርእየኒ ትብለካ እያ ዘላ። ፍቅሪ ሃባ ደቂ ኣንስትዮ ዝዛረባሉን ንሕና ንዛረበሉን መንገዲ ዝተፈላለየ እዩ። ስለዝኾነ ምልስ ኢልካ እንታይ ከም ዘሕረቃ ብምንታይ ከም ዝኸፍኣ ጠይቃ ፍቅሪ ሃባ እንተጥፊእኻ ድማ ይቕረ ሕተታ። ነዚ ክትገብር እንተለኻ ብጣዕሚ ሕጉስቲ ትኸውን እያ። ሰላማዊ ፍቅሪ መትሕልላይ ዘለዎ ናብራ ክህልወኩም ዝገብር እዩ። ክነጠቃልሎ እንተለና እዞም ናይ ደቂ ኣንስትዮን ናይ ደቂ ተባዕትዮን ናይ ጠበያት ኣፈላላይ ግድን ክትፈልጥዎም ኣለኩም። ኣብዝሓ ሰብ ሓዳርን ፍቁራትን ነዞም ኣፈላላይ ብዘይምፍላጦም እዩ ሓዳሮም ፍቅሮምን ይብተን ዘሎ። ስለዝኾነ እዞም ኣፈላላያት ብምፍላጥ ፍቅርኩም ሓዳርኩም ፍቅሪ ምትሕልላይ ምክብባር ሰላምን ዘለዎ ንክኾነልኩም ዝገብሩ እዮም። ክትጥቀሙሎም እውን ክሕብረልኩም ይደሊ። ነዚ ኢለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቅርን ሂወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት ሰባት ንኽበፅሕ ብዙሓት ኣሕዋትና ትምህርቲ ንኽወስድሉ ላይክ ሼር ምግባርኩም ይትረስዑ። ሓሳብ ሪኢቶኹም ንመደብናን ንቻነልናን ንምዕባይ ስለ ዝሕግዘና ሓሳብ ሪኢቶኹም ብኮሜንት ገለጹልና። ብኻሊ መደብ ብኻሊ ሓሳብ ስካብ ንራኸብ ሰላምን ጥዕናን ንኹላትና ይቐኒየለይ።